ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብጉዳይ ኲናት ትግራይ ክግበር ዝጸንሐ ዘተ ብኣወንታዊ ውሳነ ምዝዛሙ ኩሎም ተሳተፍቲ ኣባላት ዝሃብዎ መግለጽን ዝተሰማምዕሉ ነጥብታትን ጠቓልለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሕብረት ኣፍሪቃን ብመሪሕነት ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆን ኣብ ፕሪቶርያ ደቡብ ኣፍሪቃ ክካየድ ዝቐነየ ዘተ ሰላም ኢትዮጵያ ሎሚ ኣብ ዝተዛዘመሉ ክልቲኦም ወገናት ስምምዕ ምቁራጽ ተጻብኦታት ከም ዝፈረሙ ተገሊጹ። ነቲ ስምምዕ ብወገን ፈደራላዊ መንግስቲ ኢትዮጵያ ኣምባሳደር ሬድዋን ሁሴን፣ ብወገን ክልላዊ መንግስቲ ትግራይ ድማ ጌታቸው ረዳ እዮም ፈሪሞሞ። ክልቲኦም ወገናት ኣብ ዘውጽእዎ ሓበራዊ መግለጺ ከኣ ኣብ ባይታ ዘሎ ጸጥታዊ ኩነታት ኣብ ግምት ብምእታው ሓይልታት ትግራይ ብረቶም ኣውሪዶም ናብ ማሕበረሰብ ተመሊሶም ንኽጣየሱ ተሰማሚዕና እዮም ኢሎም። ተጻባኢ ፕሮፓጋንዳ ንምቁራጽ እውን ተሰማሚዖም ከም ዘለዉ ተገሊጹ። ነቲ ጽባሕ ሓሙስ 3 ሕዳር ካልኣይ ዓመቱ ዝመልእ ኲናት ትግራይ ንምፍታሕ ብሕብረት ኣፍሪቃ ዝምራሕ ቀጥታዊ ዘተ ሰላም ኣብ መንጎ ክልቲኦም ተጻባእቲ ወገናት ኣብ ደቡብ ኣፍሪቃ ንልዕሊ ሓደ ሰሙን ክካየድ ምጽንሑ ይፍለጥ። ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ኣብ ዝሃብዎ መግለጺ ከኣ እቲ ስምምዕ መርኣያ ኣፍሪቃዊ ሽግራት ብኣፍሪቃዊ ፍታሕ ምዃኑ ድሕሪ ምግላጽ ክልቲኦም ወገናት ንምቁራጽ ተጻብኦታት ምስምምዖም ገሊጹ። እቶም ክልተ ኣካላት ንምሕዳስ ማሕበራዊ ኣገልግሎት፣ ሓገዝ ነቶም ብኲናት ዝተሃስዩ ወገናት፣ ምቁራጽ ንሲቪላዊ ዕላማ ዝገበረ ጎንጺ ደው ክብል ከም ዝተሰማምዑ ገሊጾም። እዚ መጀመሪ ናይቲ መስርሕ እምበር ናይ መወዳእታ ኣይኮነን ዝበለ ፕሬዚደንት ነበር ኦሉሰገን ኦባሳንጆ፣ ኩላቶም ኣካላት ንነባሪ ፍታሕ ዘድሊ ምትሕብባር ክገብሩ ጸዊዑ። ኦሉሰገን ኦባሳንጆ ኣብ መግለጺኡ ቀጺሉ፣ ኣቓልቦ ዓለም ሕጂ ኪንዮ እቲ ምፍራም ስምምዕ ናብ ትግባረ ክሰጋገር ምዃኑ ድሕሪ ምግላጽ፣ እቶም ተዛተይቲ ኣካላት ንኹላቶም ኢትዮጵያውያን ዘኹርዕ ስራሕ ምስርሖም ሓቢሩ። ንፈደራል መንግስቲ ኢትዮጵያ ወኪሉ መደረ ዘስምዐን ነቲ ናይ ፈደራል መንግስቲ ጉጅለ ተዛታዪ ዝመርሐን ኣምባሳደር ሬድዋን ሁሴን ብወገኑ፣ ንኹላቶም ኣካላት ድሕሪ ምምስጋን፣ እቲ ስምምዕ ሓደ መርኣያ ንጉዳያት ኣፍሪቃ ብኣፍሪቃዊ ዘተ ምዃኑ ኣስሚሩሉ። ኣምባሳደር ሬድዋን ሁሴን ኣብ መግለጺኡ፣ ነቲ ብሰንኪ ኲናት ዝወረደ ዕንወት ድሕሪ ምጥቃስ፣ ተዓዘብቲ ኣካላት ንኢትዮጵያ ካብቲ ዝኣተወቶ ኣስካሕካሒ ዓዘቕቲ ንምውጻእ ኣበርክቶ ክገብሩ ጸዊዑ። ኣምባሳደር ሬድዋን ኣብ መደርኡ ወሲኹ፣ ናይ ደገ ምትእትታው እውን ጠቒሱ ነይሩ እዩ። እንተኾነ፣ ሕጂ እውን ንቕድሚት ንምኻድ ኣበርቲዖም ክሰርሑ ምዃኖም ሓቢሩ። ንክልላዊ መንግስቲ ትግራይ ወኪሉ መደረ ዝሃበ ጌታቸው ረዳ ብወገኑ፣ ኣብቲ ዝሓለፈ 10 መዓልታት ዝርርብ ሰላም ብዙሕ ውረድ ደይብ ከም ዝነበረ ድሕሪ ምግላጽ፣ ሕጂ ነቲ ስምምዕ ምፍራሞም ሓደ ጽቡቕ መርኣያ ምዃኑ ሓቢሩ። ጌታቸው ረዳ ኣብ መግለጺኡ፣ ብሰንኪ እቲ ኲናት ኣብ ልዕሊ ትግራይ ዝወረደ ከቢድ ሃስያ ድሕሪ ምግላጽ፣ እቲ ስምምዕ ምፍራሙ ንቕድሚት ናይ ምኻድ ዘለዎም ተስፋ ገሊጹ። እዚ ዜና ንኹሉ ደላይ ሰላም ዘሐጉስ እዩ ዝበለ ጌታቸው ረዳ፣ ክልቲኦም ወገናት ነቲ ዝፈረምዎ ስምምዕ ኣብ ምትግባር ክሰርሑ ጸዊዑ። ጌታቸው ረዳ ኣብ ዘረብኡ፣ ቀንዲ ግዳያት ናይቲ ኲናት ደቂ ኣንስትዮን ህጻናትን ብምዃኖም ድሕሪ ምጥቃስ፣ ንህወሓት ናብ ዘተ ሰላም ንምብጻሕ ዝወሰደ መንገዲ ኣተሓሳሳቢ ክብል እዩ ጠቒስዎ። እቲ ቀንዲ ኣተኩሮ ክኸውን ዘለዎ ድማ ኣብ ትግባረ ናይቲ ተፈሪሙ ዘሎ ስምምዕ ሰላም ክኸውን ዘለዎም ተስፋ እውን ኣመልኪቱ ተዛሪቡ። ጌታቸው ረዳ ኣብቲ ኲናት ተራ ዘለዎም ኣካላት ብዙሓት ምዃኖም ብምጥቃስ፣ ነቶም ኣካላት ነቲ ስምምዕ ከይዕንቅፉ ዘድሊ መጠንቀቕታ ክግበር ጸዊዑ። ነዚ ናይ ሰላም ዘተ ክሽምግል ዝቐነየ ጉጅለ ድማ ተግባራውነት እቲ ሎሚ ዝፍረም ዘሎ ስምምዕ ንምርግጋጽ ክከታተል ምዃኑ ኣብቲ እቶም ተዛተይትን ወከልቲ መንግስቲ ኢትዮጵያን ትግራይን ዝተረኽብሉ ጋዜጣዊ መግለጺ ተገሊጹ ኣሎ። ሚኒስተር ጉዳያት ወጻኢ ደቡብ ኣፍሪቃ ኣብቲ ናይ ፌርማ ጽምብል ኣብ ዘስምዓቶ ቃል፣ ኣብዚ ክፍሊ እዚ እታ ዝለዓለ እፎይታ ዝረኸበት ሰብ ኮይነ ኣለኹ ክትብል በቲ ስምምዕ ዝተሰምዓ ሓጎስ ገሊጻ። ስምምዕ ምቁራጽ ተጻብኦታት ብምግባሮም ንመራሕቲ ክልቲኦም ወገናት እንቋዕ ሓጎሰኩም ድሕሪ ምባል፣ ፕሬዚደንት ሲሪል ራማፎዛ ሃገሩ ደቡብ ኣፍሪቃ ነቲ ዘተ ሰላም ክተተኣናግድ ብምፍቃዱ እውን ንኢዳ። ድሕሪ እዚ መግለጺ ክልቲኦም ወገናት ንሓደ 15 ዓንቀጻት ዝሓዘ ናይ ስምምዕ ሰነድ እዮም ፈሪሞም። ኣብቲ ናይ ስምምዕ ሰነድ ዓንቀጽ 1 ዕላማታት ዝብል ኮይኑ፣ ዕላማታት ናይ ስምምዕ ድምጺ ተኹሲ ጠጠው ንምባል፣ ምቹእ ሃዋሁ ንምፍጣርን ንዘላቒ ሰላም መሰረት ንምንጻፍን ብዝብል ዕላማ ኣብ ቅልጡፍን ቀዋምን ስምምዕ ምቁራጽ ተጻብኦታት ምብጻሕ፣ ብሰንኪ ኣብ ክልል ትግራይ ዘሎ ጎንጺ ዝተበታተነ ሕገ መንግስታዊ ስርዓት ናብ ንቡር ምምላስ፣ ጎንጺ ከም ኣገባብ ምፍታሕ ፖለቲካዊ ፍልልያት ምንጻግ፣ ንኹሉ ውሕስነት ምሃብ፣ ነቲ ጎንጺ ዘላቒ ፍታሕ ምርግጋጽ፣ ብሰንኪ ጎንጺ ንዝፍጠሩ ጉዳያት ተሓታትነት ንምርግጋጽ መርሒ መንገዲ ምቕራብ፣ ዕርቅን ምሕዋይ ማሕበራዊ ምትእስሳርን ምዕባይ፣ ቆጠባዊ ምሕዋይን ዳግመ ህንጸትን ምምችቻው፣ መሰረታዊ ፖለቲካዊ ፍልልያት ንምፍታሕ ቃል ምእታው፣ ንኣተገባብራ እቲ ስምምዕ ንምክትታልን ንምርግጋጽን ዝሕግዝ መርሖ መንገዲ ምቕራብ ዝብል ኮይኑ፣ ዓንቀጽ 2 ድማ ንሓዋሩ ምቁራጽ ተጻብኦታት ዝድግፉ መትከላት። ክልቲኦም ወገናት በዞም ዝስዕቡ መትከላት ይምርሑ። ምኽባር ልኡላውነት፣ ግዝኣታዊ ሓድነት፣ ሓድነት ፈደራላዊ ዴሞክራሲያዊት ሪፓብሊክ ኢትዮጵያ፣ ኣብ ሕገ መንግስቲ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዝተቐመጡ ሕገ መንግስታዊ ስርዓታትን መትከላትን ሕጋውነትን ምኽባርን፣ መሰረታዊ ሰብኣዊ መሰላትን ዴሞክራሲያዊ ስርዓትን መትከላትን ምኽባር፣ ምሕላው ሲቪላዊ እስራኤላውያን፣ ምኽባር ቻርተር ኣፍሪቃ ኣብ ዴሞክራሲ፣ ምርጫን ምሕደራን ብመሰረት ሕገ መንግስቲ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ፣ ከምኡ እውን ፖሊሲ መሰጋገሪ ፍትሒ ሕብረት ኣፍሪቃን ተሓታትነትን ፍትሕን ምርግጋጽ፣ ንኹሎም ሓገዝ ዘድልዮም ሰባት ብዘይ ዕንቅፋት ሰብኣዊ ተበጻሕነት ምህላው፣ ሰብኣዊ ሓገዝ ንሰብኣዊ ዕላማ ጥራይ ምጥቃም፣ ዕርቅን ምሕዋይን ምህላው፣ ረድኤትን ዳግመ ህንጸትን ምህላው፣ ኣብ ምትግባር ምቁራጽ ተጻብኦታት፣ ኩሉ ስዒቡ ዝመጽእ መድረኻት መስርሕ ሰላምን ብሰናይ ድሌትን ተወፋይነትን ምስራሕ ዝብል ኮይኑ፣ ዓንቀጽ 3 ድማ ቀዋሚ ምቁራጽ ተጻብኦታት ዝብል እዩ። እዚ ዓንቀጽ ከኣ ክልቲኦም ወገናት ቅልጡፍን ቀዋምን ምቁራጽ ተጻብኦታት ክገብሩ ቃል ይኣትዉን ይእውጁን። ኣብ ትሕቲ ቁጽሮም ንዝርከቡ ሓይልታት ወይ ዕጡቓት ጉጅለታት በዚ ስምምዕ ክምርሑ ቃል ይኣትዉ። እዚ ቀዋሚ ምቁራጽ ኩሉ ዓይነት ተጻብኦታት ንኻልኦት ሓዊሱ ግሁድን ሕቡእን ተግባራት ግጭት ምቁራጽ፣ ምትካል ፈንጂታት፣ መጥቃዕቲ ነፈርቲ፣ ቀጥታዊ ይኹን ዘይቀጥታዊ ተግባራት ጎንጺ ምቁራጽ፣ ከምኡ ድማ ነቲ ካልእ ወገን ንዘይምርግጋእን ንምፍራስን ወይ ብውክልና ምጥቃም ወይ ድማ ምስ ዝኾነ ንኽልቲኡ ወገን ተጻባኣይ ዝኾነ ናይ ደገ ሓይሊ ዘይምትሕብባር፣ ቀዋሚ ምቁራጽ ተጻብኦታት፣ ምቁራጽ ኩሉ ዓይነት ተጻባኣይ ፕሮፓጋንዳ፣ ቃላት ጽልእን ዘረባን ዘጠቓልል ክኸውን፣ ቀዋሚ ምቁራጽ ተጻብኦታት ኣብ ክልል ትግራይ ሕገ መንግስታዊ ስርዓት ናብ ንቡር ንምምላስን ኣብ መንጎ ውድባት ፖለቲካዊ ዘተን መንገድን ዝጸርግ ክኸውን፣ ከምኡ ድማ ክልቲኦም ወገናት ፈደራል መንግስቲ ኣብ መቐለ ህላወ ክህልዎን እዚ ኸኣ ኣብቲ ክልል ማሕበራዊ ኣገልግሎታት ዳግም ንምጅማር ምቹእ ሃዋህው ንምፍጣርን ከምኡ እውን ድሕነት ነበርቲ እታ ከተማ ንምርግጋጽን ይሰማምዑ። ነዚ ንምትግባር ድማ ሰራዊት ፈደራል ኢትዮጵያ፣ ካልኦት ዝምልከቶም ትካላት ፈደራል ናብ መቐለ ብቕልጡፍ፣ ስሉጥ፣ ሰላማዊ፣ ዝተዋደደ መእተዊ ክህልዎምን፣ እዚ ድማ ብመሰረት ዓንቀጽ 6 ኣብ መንጎ መራሕቲ ክልቲኦም ወገናት ብዝህሉ ክፉት መራኸቢ መስመር ክመቻቻእ ይሰማምዑ ዝብል ኮይኑ፣ ዓንቀጽ 4 ድማ ምክልኻል ሲቪላውያን ዝብል እዩ። እዚ ድማ ክልቲኦም ወገናት ሰብኣዊ መሰላት ሲቪላውያን ክሕልዉን ኢትዮጵያ ኣባል ዝኾነት ተግባራዊ ዝኾነ ኣህጉራዊ ሰብኣዊ ሕጊ ንምኽባር ቃል ምእታው ዝብል እዩ። ኣብ ርእሲ እዚ ኸኣ ክልቲኦም ወገናት ንተግባራት ጾታዊ ዓመጽን ምምልማል ህጻናት ንውትህድርናን ክከላኸሉ ይሰማምዑ ዝብል ኮይኑ፣ ዓንቀጽ 5 ድማ ሰብኣዊ ተበጻሕነት ዘጠቓለለ እዩ። መንግስቲ ፈደራል ምስ ሰብኣዊ ትካላት ብምትሕብባር ንፍሉይ ድሌታት ደቂ ኣንስትዮ፣ ህጻናትን ኣረጋውያንን ሓዊሱ ተቓላዕቲ ጉጅለታት ኣብ ግምት ብምእታው ምሃብ ሰብኣዊ ሓገዝ ከቀላጥፍ፣ ነዚ ንምትግባር ከኣ ክልቲኦም ወገናት ከተሓባበሩ፣ ወገናት ኣብ መንጎኦም ምስ ዝምልከቶም ሰብኣዊ ትካላትን ብምትሕብባር ስድራ ቤታት ኣብ ምጥርናፍ ክሕግዙ ቃል ይኣትዉ። መንግስቲ ፈደራል ኩነታት ጸጥታ ኣብ ዝፈቐደሉ እዋን ኣብ ውሽጢ ሃገር ዝተመዛበሉ ስደተኛታት ንምምላስን ንምውህሃድን ምቹእ ኩነታት ምፍጣር፣ ክልቲኦም ወገናት ከኣ ሰብኣዊ ሓገዝ ንሰብኣዊ ዕላማታት ጥራይ ከም ዘውዕልዎ የረጋግጹ ዝብል ኮይኑ፣ ዓንቀጽ 6 ድማ ምፍታሕ ዕጥቅን ዳግማይ ምውህሃድን ዝብል ኮይኑ፣ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ሓደ ናይ ምክልኻል ሓይሊ ጥራሕ ከም ዘለዋ ተሰማሚዕኻ ምፍላጥ፣ ንሓይልታት ትግራይ ምስ ሕገ መንግስቲ ፈደራል ዴሞክራሲያዊት ሪፓብሊክ ኢትዮጵያ ዝሰማማዕ ኩሉ መዳያዊ ፕሮግራም ዳግማይ ውህደት ምትግባር፣ እዚ ስምምዕ ካብ ዝፍረም ኣብ ውሽጢ 24 ሰዓታት ኣብ መንጎ ላዕለዎት ኣዘዝቲ ክልቲኦም ወገናት ክፉት መስመር ርክብ ክቐውም ምዃን ምስምማዕ፣ እዚ ስምምዕ ካብ ዝፍረም ኣብ ውሽጢ 5 መዓልቲ ኣኼባ ላዕለዎት ኣዘዝቲ ብምውዳብ ንሓይልታት ትግራይ ዝርዝር ኣገባባት ምፍታሕ ኣጽዋር ንምዝታይን ንምስራሕን ኣብ ባይታ ዘሎ ኩነታት ጸጥታ ኣብ ግምት ብምእታው ኣብ መንጎ ላዕለዎት ኣዘዝቲ ክልቲኦም ወገናት ኣብ ዝሰማምዑሉ ዝርዝር መደብ መሰረት ብምግባር ምፍታሕ ዕጥቂ ወተሃደራት ህወሓት ከም ቀዳምነት ዝወሃቦ ጉዳይ ክካየድ ተሰማሚዑ። ኣብቲ መደብ ዘሎ ንጥፈታት ምፍታሕ ኣጽዋር ካብ ምዝዛም ኣኼባ ላዕለዎት ኣዘዝቲ ኣብ ውሽጢ 10 መዓልታት ክዛዘም ይግባእ ይብል። እቲ ናይ 10 መዓልታት ግዜ ብመሰረት ለበዋ ላዕለዎት ኣዘዝቲ ክናዋሕ ይኽእል እዩ። እዚ ድማ ብክልቲኦም ወገናት ክድገፍ እዩ። እዚ ስምምዕ ካብ ዝፍረም ጀሚሩ ኣብ ውሽጢ 30 መዓልታት ቀለልቲ ኣጽዋር ሓዊሱ ሓፈሻዊ ምፍታሕ ኣጽዋር ወተሃደራት ህወሓት ክዛዘም ይሰማማዕ። ትልሚ ዕጥቂ ምውራድን ዳግመ ውህደትን ንክልላዊ መንግስቲ ትግራይ ሕግን ስርዓትን ኣብ ግምት ዘእተወ ምዃኑ ተሰማሚዖም። ዓንቀጽ 7 ከኣ ምትእምማን ዝፈጥር ስጉምታት ምውሳድ። ዓንቀጽ 8 ከኣ ኣህጉራዊ ዶባትን ፈደራላዊ መሳለጥያትን ዝምልከት ኮይኑ፣ ኣብ ትሕቲ እዚ ዓንቀጽ ከኣ ሰራዊት ፈደራል ኣብ ኣህጉራዊ ዶባት ኢትዮጵያ ክዋፈር፣ ሰራዊት ፈደራል ልኡላውነት፣ ግዝኣታዊ ሓድነት፣ ድሕነት እታ ሃገር ካብ ወጻኢ ወራር ይሕሉን ካብ ክልቲኡ ወገን ዶብ ዝኾነ ምውላዕ ወይ ወራር ከይፍጠር የረጋግጽ። ሰራዊት ፈደራል፣ ፖሊስ ፈደራል፣ ካልኦት ኣካላት ጸጥታ ፈደራል ኣብ ውሽጢ ትግራይ ዝርከብ ሃገራዊ ክሊ ኣየር፣ ድሕነትን ኣቪዬሽንን፣ ከምኡ እውን ኩሎም ናይ ፈደራል መሳለጥያታት፣ ትካላት፣ ከምኡ እውን ዓበይቲ መሰረተ ልምዓት ከም መዕርፎ ነፈርትን ጽርግያታትን ሙሉእ ሙሉእ ምቁጽጻር ይገብሩ ዝብል ኮይኑ፣ ዓንቀጽ 9 ከኣ ኣብ ክልል ትግራይ ስልጣን ፈደራል ምምላስን ኣብ ትካላት ፈደራል ከኣ ትግራይ ውክልና ክህልዋ ምግባር። ዓንቀጽ 10 ከኣ መሰጋገሪ ስጉምታት ተባሂሎም ኣብ ዝተገለጹ፣ እዚ ስምምዕ ካብ ዝፍረም ኣብ ውሽጢ ሓደ ሰሙን ኣብ ትሕቲ ቁጽጽር ሃገራዊ ቦርድ ምርጫ ኢትዮጵያ ንቤት ምኽሪ ዞባን ባይቶን ወከልቲ ህዝብታት ዝምልከት ምርጫ ክሳብ ዝካየድ ምምስራት ንኹሉ ንኹሉ ዝሓቅፍ ግዝያዊ ዞባዊ ምምሕዳር ብስምምዕ ክልቲኦም ወገናት ክፍጠር ስምምዕ ዝተገብረሉ ኮይኑ፣ ዓንቀጽ 11 ምክትታል፣ ምርግጋጽን ምኽባርን እዚ ስምምዕ፣ ዓንቀጽ 12 ኣብ መንጎ ክልቲኦም ወገናት ሰናይ ድሌት ኣተገባብራ ክህሉ፣ ዓንቀጽ 13 ሓበራዊ መግለጽን ርክባትን ክወጽእ፣ ዓንቀጽ 14 እዚ ስምምዕ ግብራዊ ዝኾነሉ ዕለት ብዕለት 3 ሕዳር 2022 ብኣቆጻጽራ ምብራቕ ኣፍሪቃ ሰዓት ፋዱስ ኣብ ግብሪ ክውዕል፣ ዓንቀጽ 15 ድማ ምምሕያሻት ናይ ስምምዕ ዝምልከት ኮይኑ፣ እዚ ስምምዕ ብናይ ክልቲኦም ወገናት ሓበራዊ ስምምዕ ክመሓየሽ ይኽእል እዩ። እዚ ድማ ብጽሑፍን ብክልቲኦም ወገናት ብዝፍረምን ይኸውን ዝብል እዩ። ነዚ ስምምዕ መንግስቲ ፈደራል፣ ህወሓት፣ ከምኡ ድማ ኣቦ ወንበር ሕብረት ኣፍሪቃ ሙሳ ፈኪ ፌርማኦም ኣቐሚጦምሉ ኣለዉ። እዚ ስምምዕ ምስ ተፈረመ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ነዚ ስምምዕ ኣመልኪቱ መግለጺ ኣውጺኡ ኣሎ። ቀዳማይ ሚኒስተር ኣብይ ኣሕመድ ኣብ መግለጺኡ፣ እቲ ሎሚ ዝተኸተመ ስምምዕ ሰላም ቅድሚ 4 ዓመትን ፈረቓን ዝጀመርናዮ ዳግመ ሕዳሰ ኢትዮጵያ ንቕድሚት ዝወስድ እዩ ድሕሪ ምባል፣ ንሰላም ዘለና ተወፋይነት ጽኑዕ እዩ ክብል ጽሒፉ። ኣብይ ኣሕመድ ኣብ መግለጺኡ ወሲኹ፣ ንሕብረት ኣፍሪቃ፣ ንፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሰጉን ኦባሳንጆ፣ ንናይ ቅድም ፕሬዚደንት ኬንያ ኡሁሩ ኬንያታ፣ ናይ ቅድም ምክትል ፕሬዚደንት ደቡብ ኣፍሪቃ ፑምዚለ ማላምቦን ኣቦ ወንበር ሕብረት ኣፍሪቃ ሙሳ ፈክን ብሽም ህዝብን መንግስትን ኢትዮጵያ ከም ዘመስግኖም ድሕሪ ምጽሓፍ፣ እዚ መርኣያ እቲ ኣፍሪቃዊ ፍታሓት ንኣፍሪቃዊ ጸገማት ዝብል ምዃኑ እዩ ጽሒፉ። ኣብይ ኣሕመድ ብተወሳኺ ንፕሬዚደንት ደቡብ ኣፍሪቃ ሲሪል ራማፎሳ እውን ኣመስጊንዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።